ልብ ወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቁባይን አዋሃሃድ ድምፂ ዮናስ መኮነን አቅረብቲ ኤሪ ዛራ ኢንተርቴይንመንት እታ ድሕር ምላድ ኢየሱስ ክርስቶስ ሓደ ኢላ ዝፈለመት ቤተ ክርስቲያን ክሳብ 54 ዓመተ ምህረት ሓንቲ እያ ነይራ። ኣብዚ ዝተጠቕሰ ዓመተ ምህረት ግን ተዋህዶን ካቶሊክን ተባሂላ ኣብ ክልተ ከም ዝተኸፍለት ይፍለጥ። እታ ምስ ዝተፈላለዩ መራሕቲ ሃገራት ብምውጋን አገልጋሊት ዝተፈላለዩ መንግስታት ኢትዮጵያ ዝኾነት ድማ እታ ተዋህዶ እያ። በዛ አጋጣሚ ነፍስ ወከፍ አማኒ ኦርቶዶክስ ነቶም ኣብ ክንድና አምላኽ ንሰበ ስልጣናት ሃገር ዘምልኹን ዘገልግሉን ለዓለዎት መራሕቲ ሃይማኖት ብትሪ ክቃወምን ኣብ እምነቱ ጸኒዑ ክምክቶምን ዋጋ ክኸፍልን እላቦ። ተዋህዶ ቤተ ክርስቲያን ኤርትራ ተደናጋጺትን ተማዕዛዚትን መራሕቲ ሃገራት ካብ ምዃን ናጻ ወፅያ አገልጋሊት አምላኽን ህዝብን እትኾነሉ ጊዜ ድማ የርየና ብምባል ሓንቲ ብርለ ሜሳል ኢሉ ጨለጣ። ብድሕርዚ ኩራራን ወድረዛንን በሉ ተመሲሕና ክንምለስ ጀምዓ ቻው በሉ ያ ጀምዓ ኢሎም ካብቲ እንዳሜስ ወፁ። ልብ ወለድ ዛንታ ወድረዛን መበል 143 ክፋል إذن هدي مسلا زبالة زمرة ديسي شاوكي بالكون نفسها خير الله بدحري مسين كسنان يعني أخي بلو ودرزان ناتبس أقام يكون نوزك وعز نبره كرارا أنت سمرت حفتي بلا أناسي كيس عابي سايقون تساتي كابن دا غوربيتنا خاب عدو تأقوار تمال أكوام الاختلات النمو بدوي قويا أبتي حياخم اللاسي كخير بمبال حاد حروج زحزة نيشتو خرسيت حزا تبقست محرد وا فنحمو أعرفكم بوساتي خنت خادم بر بدوكو دي خدم اللاسي بلا أوي زورو سمرت قلت فيلان أوي بدوين بدر بيابي لهم كما تسمرت حفتي كوفين تيلي رأى كهكين نديو قدافن رأى حي بدوين مخاد حشاني بمبال حاروجات حنجيتا قلت فاوتسات محرت عمرشتو أوتوبس قطر حموش شمس تسألت كا دحر حتصير قعزو أفيت لا ترياسية وريدا ناب يمانت أقاما بمتأمات نتنابشل عقبها هايلة زورت قفح قدنا بتنكا قريصة ناب بيت مرت جالياقصة ترقيا مسسقرت بس أقاما يوغن نايتي ناب كتماز وسر قدنا قورب دحر مقعز آب كاليت أنقلو نس أقام تتقويا ناب بيت كريستيان كيلان مرت قصة تقلقلت مو دحر قلب قعزو ناب انداسوا اندابت أبت بمخات معالك نادي إلا معصوخ حكحت معالك زاقوا علي ماني خطاوي إلا ماما برختي ناب تقولنا كل مسبلت كا نمحرد داوي لا رأيت تامو ويلكي نسو خديخي ماتي واسود يلن إلا تا قمت البلد ناب قزا نابي كيدو دا
إلى محرتون أتو كي تبهلت داد دحريا نوشت أتوت يمكن بلادي إذن كنت أروح رجت تقبلاني نحد الواسون تخنخن بمبال كارت الزملاء حرج هبتا واي أنتو قالي أنت سكفكي سغيلك زي ما تنبركي زيد اللي حجدا نماتي واسكا تفانو دي خمتيخي بلا تمام ما برخت شعو هاد إلى عين عينا أن تمتت صباح كغايشو سامع أمو قدمي مغاشو خرخبي لي مصي ساعات كندي مصي خون دا بلتا محرت بدواء واي قالي عيلو منو هون يوم دا مصيوم تفاني منو خيدوم قالي اي ملوسون يوم مس بلتا خا واي ودي كي تفاني خو خيدو بمبال سنبدت محرت واي قرب اندي خدوم دي خدتو قالي بلتا ماما برختي بسم بعد محرت سلس دنقصت واي امو حيدات نادي بك رخبه إلى كورميلا كوف بلت محرت كوف بلكي تبهلت واي اندعي نافط مغمتي وخيدكم وزيت حتى قالي أنت مغمات زي فلتم أبي لك خيدي أتردي بمبال بحنساب عينتان نبعزر بعبع مسبلا ماما برختي نقل دقائق تكوريلات أمت التامو عاتو قالي ماني خم شمكي نعم خافت مدر تنسي بزخفل إذا قالي تنسى خاو مريم لك بمبال كابت تخرميات اللوز نبرت مدرأة تنسيئة أبت عماوي الكوف زبللو نوح زبلت أولا كوف أبلتا سمع النموتا مريم اسمريتي تسمعك ذا قالي برختي اسكا تحق خي حباكي قلت أبلك نقر النزا قالي نماتي واسودي عديو ديخي بلتا من أنا؟ إلى سنبلت محرت هو نسخي اتحق خي نقر كن لوم يصدقني بمبال بإيدا كرواب بلا حزتا ماما برختي أنت نادي أديو زيكون كمامي غير أديو هولاكن بمبال محرت كتبك مش جمرت كا سأبالو ما يتبكي أنا كو شجر كنقرني نمفتحو بعليك التحابا بركي قوازب لك زلو خنبر انت إذا بك تزاري بكرات بخي زلخي بلتا جنجري لا انت يما هنقركني اي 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 بلت محرت شعو دنينا عبدو خد حناي تبكي زوالي برختي واي تلاي خيبك شكركو خلو يرد عني زوالي برختي بأمو هايكو ماتي واسودي كي كوريلا تمي لمبر اتحق نقرنا إلا كحزك حاسي ونيري قندحان حجون ما يحالفون اتحق امو زرزر أبيلك نقرن زوالي كي حواك نقرني نازو وديني عامة السقايز غنت بسرات كان اسمعو زوالي بلتا ناسا أم عقرت محرت كورار زبل زنبرا نبعت أنها تأمتت ماما برختي وانا أرسستي أنا محرتي زبالو قدماتي وسي اي واي ودي وانا أرسست اي واي ودي إلى أي لالك أسد محرت بعوتا أنتو قالي كندي تحاسمي ولا درخيبو قاسينو خي كيد أقدمك خي تنقريوس سئلكي نرأسي خقص ولاد كنا راخي نعوغن قص ولادي تخلكي الكساغ خيو ترقمتي واي
ዋይ ወደይ መስጡኽ ወርደክዩ ብምባል ኣብ ክንዲ ምእባድን ምጽንናዕን ኣዋረደታ ማማ ብርኽቲ ምሕረት ኣረጋይ ግን ብዘይካ وانا وانا ودي وانا ارسستي اي الكا مبكاي والحنت قال اي ملستن واي اما حجدا ابي خدليو ما تي واس ودي نا عدي خاطر خي والله لبسرات كنغرو واي كابزو معروختو انت زمصوس ابزلو واتي خمامطو ولا بلاخكو منيره اي طفيو من دما بلت ماما برختي بتحد دمصي هو نابدا زغول تبتباتا ودرزان عركي واخيت حنق بقسيل كابلا مبع بلو كرارا نتدنين وز مسح زنبره ودرزان عركو هو بزي كوبلنا كرارا عركي إذن موداتا تاريخا تمرتي دكتور قاسم كبير ابا خيسم معنا خين خيد نعني قلتفنا نملس دحرنا يمشيت كاكو دبل قطرا يزلني بلو ودرزان ان حيخه هو اتا ودرزان عركي بل صغيل كابلع ميغبا خليس كاي زربني يا اخ ان حيخ كاف كاي كفني لكا نعينا تصرف كانس بعلقه تتحسل لك يا اخ با بلو كرارا قلت فيلو باتاتاو يخندي يا اخ تسبل قلت عناي إلو حساب كخفل تنسى ودرزان سلام يا جماعة دكتور تمليسنا لنا بل إذا عن تبي زوج قرصنا يا تمرتي قصللنا بلو ودرزان أبطغى أبزاد غزية كوفنا بلا أبزاد غزية ولادن ولدن مفل لاي كبيدوم بزعبات صباح يجنغلو أبزاد غزية علم تسوى أحواتهم نمقبال مدلوات يقبروا أبزاد غزيا نتعلم تسوى دحر تعلمهم انتاي كم زقبروهم سبسلطانات إيرترا يحسبوا عنده بو أبي يبسعني رمو بمبال حتتهم أبزاد غزيا بزعبا وتهدرا سوداني خاتعل لنا نيركادو تري بلو كرارا نود رزان قديمو وحقي اوينا بصحنا نيرنا مس بلا ود رزان كا عراي صبو إلو مدر جمره دكتور قاسم كبيره ناتهم بربع عسران شمون تنحاسه أببا شاول قمار تساويتو مستبلعو سلازة تباسو حاد واتهدر زموتو من قالوا حداد دما زغوصلو ومن حنان مفداي زتبقسو برزعاتو بزحات سوداناويان واتهدرات انجليز زتجمر مدقعتي أبلعلي كريستيان نبر تغتا مسمرة نمقوامن نمفتحني لهم اتوم لبامات ولدنا بعسران 4 حدار شحنت شعات ميتن 46 عمد مرت وعلى بيت جيورجيس بزبل سم أمونغو خلت يوم وغنات أب بيت جيورجيس أسمرا زت أكايدو بسنكتي نسمرت إرتراويان كزرق زتلاغ إثيوبياوي كولونيل نجان سعبتونغن اتو على بزيفرة بصرفن مدففارن تبتنا من معدار إنجليز ون أقدمو مالت
ጽባሕቲ ህልቂት ዝተፈጸመሉ ዕለት ንዓበይቲ ዓዲ ኣስመራን ንመራሕቲ ክልቲኦም ሃይማኖታትን ማለት ንጳጳስ አቡነ ማርቆስን ንሙፍቲ ኤርትራ ደጋት ሓሰን ዓልን ከምኡውን ኣማኻሪ ምምሕዳር እንግሊዝ ኣብ ኤርትራ ንዝነበሩ ደጋት በየነ በራኽን ዓዲሙ ኣዘራሪብዎም ነይሩ እዩ። መንግስቲ ኢትዮጵያ እውን ሓላይ ተመሲሉ በቲ ህልቂት መሪር ሓዘን ከም ዝተሰምዖ ብምግላጽ ንስድራ ቤት እቶም ግዳያ ዝውዕል 40,000 ሽልን ኣብ ወርሒ ጥቅምቲ ናይቲ ዓመት ኣወፈየ። ብ10 መስከረም 1946 ዓመተ ምህረት እውን ኣብ ልዕሊ ቀዳማይ መስራቲ ማሕበር ፍቕሪ ሃገር ዝነበሩን እታ ማሕበር ዕላማኣ ምስሓተት ዝገደፍዋን ኣብ ዓዲ ሓንስ ወረዳ መራጉዝ አውራጃ ሰራየ ዝተወሉ ሓያል ፖለቲከኛ ደጋት ሓሰን ዓሊ ናይ ቦምባ መጥቃዕቲ ተፈጸመ። ብድሕሪዚ ማሕበር ኣራቢጣ አልእስላምያ ብ3 ታሕሳስ 1946 ዓመተ ምህረት ኣብ ከረን ተመስረተት። ፕሬዚደንታ ድማ ሰይድ በኽሪ አልሙርቃኒ ክኾኑ ከለዉ ዋና ጸሓፊያ ድማ ሼኽ ኢብራሂም ሱልጣን ኮይኖም ተመርጹ። ድሕሪ 3 ወርሒ ድማ ማሕበር ኤርትራ ንኤርትራውያን ብ18 ለካቲት 1947 ዓመተ ምህረት ኣብ ዓዲ ቀይሕ ተመስረተት። ፕሬዚደንታኻ ራእሲ ተሰማ ኣስመሮም፣ ዋና ጸሓፊያ ድማ ደጃዝማች ማዓሾ ዘወሊ ነበሩ። ዕላማ ዘን ማሕበራት እዚኣተንካ ነታ ብኢትዮጵያውያን ዝተጨውየት ቀዳመይቲ ማሕበር ኤርትራውያን ዝነበረት ማሕበር ፍቕሪ ሃገር ንምትካይ ነይሩ ብምባል የማነ ጸጋሙ ቆልሕ ምልሕ በለሞ ዘረብኡ ብምቕጻል ሓደራ ብልቢ ኣድምጹን ኣስተውዕሉን እዞም ኣሕዋተይ። ባይቶ ሕቡራት ሃገራት ብ2 ታሕሳስ 1950 ዓመተ ምህረት ብ46 ደገፍን ብ10 ተቃውሞን ኤርትራ ምስ ኢትዮጵያ ብፌደሬሽን ክትቆረን ውሳነ ንኽሕልፍ ዘቐሰምናዮ ንዕና ኤርትራውያን ባዕልና እምበር ከምቲ ዝበሃል ኣሜሪካን እንግሊዝን ወይ እውን ኢትዮጵያ ከም ዘይኮና ፍለጡ። ምኽንያቱ ውድብ ሕብራት ሃገራት ኣቐዲሙ 4 ኣባላት ዘለውዎ ህዝቢ ኤርትራ ብሰላምን ፍቕርን ነፍሱ ከመሓድር ዝኽእል ህዝቢ ምዃኑን ዘይምዃኑን ንኸተጻሪ ብ12 ሕዳር 1947 ዓመተ ምህረት ዝተላእከት መርማሪት ኮሚሽን እትጽዋዕ ጉጅለ ኣቢልዩ ኤርትራውያን ከም ሃገር ነፍስና ኸነመሓድር ኣብ ንሕድሕድና ፍቕርን ስኒትን ከም ዘይነበረና ነቲ ሽዑ ዝነበረ ኣብ 2 ደንበ ዝተመቕለ ሓይሊ ኤርትራውያን ብልኡኻቱ ኣረጋጊጹ ውሳነ ወሲዱ። እቲ ሻቡ ዝነበረ መምቕቓል ኤርትራውያን ከዓ ብኸመይ መጺኡ ካልእ ጉዳዩ። ንረብሓ ኣሜሪካን እንግሊዝን ንምሕላው ተባሂልዩ ኤርትራ ብዓመፅ ንኢትዮጵያ ተዋሂባ ዝብል ዘረባ ግን ጣቋብሉን ህንቅ። ብ11 መስከረም 1952 ዓመተ ምህረት 99 ዓንቀጻ ዝሓዘ ቅዋም መንግስቲ ኤርትራ ምስ ጸደቐ ብ15 መስከረም 1952 ዓመተ ምህረት
ንባንዴራ እንግሊዝ ተኪአን ባንዴራ ኤርትራን ባንዴራ ኢትዮጵያን ኣብ ኣስመራ ንመጀመርያ ግዜ ኣንበልቢለን። ብክልተ ሕዳር 1958 ዓመተ ምህረት ድማ ንጎበጣ ኢትዮጵያ ንምቅዋም ምንቅስቃስ ሓርነት ኤርትራ ማለት ሓራካ ወይውን ማሕበር ሸውዓተ ኣብ ፖርት ሱዳን ከተማ ከሰላ ተመስረተት። ቀፂላ ብ15 ሐምለ 1960 ዓመተ ምህረት ተጋድሎ ሓርነት ኤርትራ ማለት ተሓኤ ኣብ ግብፂ ከተማ ካይሮ ተመስረተት። እታ ቅድሚ ጀብሃ ዝተመስረተት ሓራካ ብረታዊ ቃልሲ ንምጅማር ስለ ዝደንጎየት ግን ተሓኤ ብሓደ መስከረም 1961 ዓመተ ምህረት በመሪሕነት ሓምድ እድሪስ ዓዋተ ብረታዊ ቃልሲ ብወግዒ ኣብ ኤርትራ ከም ዝተጀመረ ተሓኤ በአዋጅ ንህዝቢ ኤርትራ ኣበሰረት። እዚ ብመብዛዕቶም ኤርትራውያን ተቐባልነት ዝረኸበን ፕረሲደንት ናይታ ንስምረት ኢትዮጵያን ኤርትራን ኣበርቲዓ ዝሰርሐት ማሕበር አንድነት ነበር። ደጃዝማች ተድላ ባይሮ ከይተረፉ ድሒሮም ዝተጸምበርዎን ሓይሊ ዝኻ በብግዚኡ እናዓበየን እናሰፍሐን ስለ ዝኸደ ብ10 ሐምለ 1965 ዓመተ ምህረት ሓይሊ ጀብሃ ብኽፍልታት ክቐውም ተወሰነ። በዚ መሰረት ድማ ፈለማ 5 ክፍልታት ድሕሪ ዓመት ድማ ሓንቲ ክፍሊ ብምውሳኽ ብጠቕላላ ሰራዊት ተሓኤ 6 ክፍልታት ዘለዎ ዓብ ሓይሊ ኾነ። በተኻልእ ሸነኽ ድማ መንግስቲ ኢትዮጵያ ነዛ ሓይሊ እዚ ንምግጣምን ንምድምሳስን ገረብ ባሓቕላ ከም ዝበሃል ብሓገዝ መንግስቲ እስራኤል መብዛሕትኦም ምሩፃትን ጠላዓትን ኣባፅሕን ብፍሉይ ድማ ብሓረስቶት ኤርትራውያን ዝቆመ ኮማንድስ ዝተባህለ ኣሃዱ ኮማንዶ ኣብ 1964 ዓመተ ምህረት ቀዳማይ ዙርያ ኣመረቐት። እዚ ሓይሊ እዚ ቀሊል ሓይሊ ነበረን። አንጻር ሕዋትካ ዝተኻየደ ቃልሲ ስለ ዝነበረ ንሰውራ ኤርትራ በዳሂ ሓይሊ ነይሩ። ከም ሳዕቤኑኻ ኣብ መሪሕነት ተሓኤ ንተጋደልቲ ዘይሕጎሰን ዘይዕገበን ናይ ኣመራርሓ ጉድለት ተራየ። በዚ መሰረትካ ገለ ምሁራት ተጋደልቲ ኣብ ኣቃውማ ሰራዊት ተጋድሎ ሓርነት ኤርትራ እስላሕ ማለት እርማት እዩ ብቋንቋ ዓረብ ንኽካየድ ጠለብ ኣቕረቡን ተንቀሳቐሱን። ብብዙሕ ክትዓትን ኣኼባታትን ድማ ሓንቲ 38 ኣባላት ዝነበርዋ ቅያድ አልዓማ ብቋንቋ ዓረብ ጠቕላሊት መሪሕነት ማለት እዩ እትበሃል ሓዳስ መሪሕነት ኣቆሙ። እንተኾነ ነዛ ሓዳስ መሪሕነትን ኣካይዳን ዝቃወሙ ተጋደልቲ እውን ስለ ዘጋጠሙኻ እንደገና ኣብ ሕንፍሽፍሽ ኣትወ። ኣብ መወዳእታኻ ኣብ ወርሒ መጋቢት 1970 ዓመተ ምህረት ካብቶም 38 ኣባላት መሪሕነት ጀብሃ ሓደ ጉጅለ ተጋደልቲ ንበይኑ ተፈንጨለ። እንደገና ኣብ ወርሒ ታሕሳስ 1971 ዓመተ ምህረት ሓደ ካልእ ጉጅለ ካብ ውድብ ተሓኤ ከም ዝተፈንጨለ ኣፍለጠ። እቲ ቀዳማይ ዝተፈንጨለ ጉጅለ እውን ብመቃለሲ ቦታ ስለ ዘይተሰማምዐ
እንደገና ኣብ ክልተ ተመቕለ ድሕሪ ሓፂር ግዜ ግን ብዕለት 9 ሐምለ 1971 ዓመተ ምህረት እንደገና ተዛትዩ ኣብ ሓደ ሰመረ ኣብ መወዳእታ እዞም ንመሪሕነት ቅያዳ ልዓማ ማለት ጠቕላሊት መሪሕነት ተቃዊሞም ዝተፈንጨሉ 3 ጉጅለታት ኣብ ወርሒ ጥሪ 1972 ዓመተ ምህረት ወከልቶም ናብ ቤይሩት ሃገረ ሊባኖስ ብምልኣኽ ኣብ ዝገበርዎ ዘተ ብሓደ ሰሚሮም ንኽቃለሱ ተሰማምዑ። ተሓኤ ግን በቲ ብዕለት 24 ለካቲት 1972 ዓመተ ምህረት ዘውፃእቶ ውሳነ መሰረት ነቶም ካብኣ ዝተፈንጨሉ ሓይልታት ንምድምሳስ ካብ 27 ለካቲት 1972 ዓመተ ምህረት ጀሚራ ክሳዕ ወርሒ ነሓሰ 1981 ዓመተ ምህረት በብግዚኡ ውግእ ሕድሕድ ከም ዘካየደት ይግለጽ። ኣብ መወዳእታ በቲ ብሓይሊ ሰብን ኣጽዋርን ካልእ ወተሃደራዊ ብቕዓትን ጸብለል ዝብላ ውድብ ህዝባዊ ግንባር ሓርነት ኤርትራ ተሰዊጋ ኣብ ወርሒ ነሓሰ 1981 ዓመተ ምህረት ካብ ሜዳ ኤርትራ ናብ ሃገረ ሱዳን ሰገረት። ህዝባዊ ሓይልታት እውን ንባዕላ ልክዕ በቲ ኣብ ተሓኤ ዝሓለፈቶ መድረኽ ሓርጎጽጎጽ ኣብ 1973 ዓመተ ምህረት ሓሊፋ ኣብ ዓወት በፂሓ። እቲ ሓድነት ህዝቢ ኤርትራ ኣብ ምስማር ዝተዓወተ ውድብ ህዝባዊ ግንባር ሓርነት ኤርትራ እምበር ካብ 1981 ክሳብ 1991 ዓመተ ምህረት ኣብ ዝነበረ ግዜ ንሜዳ ኤርትራ ንበይኑ ብምብሓት ሙሉእ ዓቕሙ ኣንጻር ወራሪ ሓይሊ ኢትዮጵያ ብምቕናዕ ንናጽነት ኤርትራውን ክውን ክገብሮ ኸኣለ። ኣብ መወዳእታ ክብለኩምን ከዘኻኽረኩምን ዝደሊ ዓብ ጉዳይ ካሎ ታሪኽ ህዝቢ ኤርትራ መብዛሕቱ ብወጻእተኛታት እዩ ተጻሒፉ ዘሎ። ንዕኡ ምርኩስ ብምግባርን ብምትርጓምን እውን ሓያሌ ኤርትራውያን ደረሲ ናይ ታሪኽ መጽሓፍቲ ጽሒፎም ኣለዉ። ካብዚ ኩሉ ግን እዚ ሙሉእ ዘይጉድል ሓቀኛ ታሪኽ ህዝቢ ኤርትራ እዩ እትብሎ መወከሲ ትምህርቲ ታሪኽ ዝኸውን ስኑድ ጽሑፍ ክሳዕ ሕጂ ከምዘየለዩ ዝፍለጥ። ዋላቲ ንወለዶ ህዝቢ ኤርትራ መወከሲ ኮይኑ ዘሎ ኣብ ገዳማት ኤርትራን ኢትዮጵያን ዝርከብ ናይ ብራና ሰነዳት እውን ናቱ ርዱእ ጉድለታት ኣለዎ። እዚ ከምዚ ኢሉ ኸሎ ግን ሓንቲ ነገር ኣርጊጽኩም ክትፈልጥዋ ዘላትኩም ሓቅላ ንሳኻ ህዝቢ ኤርትራ ባህሉን ልምዱን ሕብሩን መልክዑን እምነቱን ቋንቋኡን ብዘየገድስ ብምሉኡ ህዝቢ ኤርትራ ዓሌቱ ይፈላለ እምበር ዘርኡ ሓደ ምዃኑ እዩ። እምበኣርከስ ታሪኽ ኤርትራ ብሓፂሩ ነዚ ይመስል። ኣብ ሳዋ ግን ብሰፊሑ ክምህሩኹም ስለ ዝኾኑ ተገዲስኩም ተኸታተልዎ ኢኹም። ታሪኹ ዘይፈልጥ ህዝቢ መንነቱ ይፈልጥን እዩ። መንነትካ ብስም ብእንዳ ብዓሌት ብብሔር ብቋንቋ ብሃይማኖት ብባህሊ ከምኡውን ብመበቆል ክግለጽ ይከኣል እዩ ብምባል መሃሮም ወዲ ረዛን ሽዑ ካብ ኮፍ መበሊኡ በደዲሉ ሕቑፍ ኣቢሉ ሰዓመ እሞ መረቐ ንበል ዶክተር ኢሉ እንደገና ኣብ ብርኩ ተደፍአ። ስለዚ ተደፋነቐ ግን ቅድመ ምምራቑ ገዲፍዎ ብጉያ ናብ ደገ ወፀ።
ኩራራውን ብድሕሪ ወዲ ረዛን ቻው በላ ኣብዛ ደቂቕ እዚኣ ደሓንኩን ብሰላም ኣራኽበና የቐኒልና መምህር ኢልዎ ክወፅእ ከሎ ስማዕ በሎ ኣብዛ ደቂቕ እዚኣ ኩራራ ንድሕሪት ምልስ ኢሉ ምስ ጠመቶኻ እዚ ወዲ ኣብ ርእሱ ብዙሕ ሽግራት ከም ዘሎ ትፈልጥ ኢኻ ስለዚ ሽግሩ ዘይፈልጡ ሰባት ከይጻብእዎን ከይብድልዎን ሓልዎ ኢኻ በሎ ሕራይ ኣብዛ ደቂቕ እዚኣ ማዕረይ ፀገም የለን ኣጆኻ ቕሰን ኢልዎ ቀልጢፉ ወፀ ኩራራ ኣታ ኩራራ ዓርከይ ንዓበል ንስኻ ናብ ገዛኻ ኺድ ብእዋንካ ጠራንፍ ኣነ ኸኣ ቅድሚ ናብ ሮዳስን ረዛነይ ምኻደይ ናብ ገዛ ኺደ ኽጠራንፍ እየ በሎ ወዲ ረዛን ነቲ ደድሕሪኡ መጺኡ ኣብ ሕቑ ጠብ ዘበሎ ኩራራ ኮይሰም ወዲ ረዛን ዓርከይ እሞ ጽባሕ ንጎዳ ኣብ ንቕለይና ክንራኸ ማለት ድዩ ሓተተ ኩራራ ኖ ጽባሕ ንጎዳ በብምምሕዳርና ስለንብገስ ኣብዚ ንራኸብኒና ኣብ መገዲ ወይ ኣብ ሰባ ምስኣተና ኢና ነራኸብ መስለኒ ኩራራ ዓርከይ በሎ ሓቂኻ ኸምኡ እዩ ዝኸውን ዘሎ ቻው በላሓን ወዲ ረዛን ዓርከይ ጽባሕ ኣብ ሰባ ኣራኽበና ኢልዎ ናብ ገዝኡ ከደ ኩራራ ወዲ ረዛን እውን ናብ ገዝኡ ኸይዱ ነፍሱ ተሓጺቡን ክዳውንቱ ቀይሩን ምስ ዕረፈ ኣማሲኡ ናብ ቆጸርኡ ናብ ሮዳስ ከደ በቃበሊ የኣኽለኪ ትብከይ ሕጂ ብኻት ዋጋ የብሉን ጸጓሌ እስከበሊ እንታይ ከምዚ ዝበለ ጭካነን መዓትን ዘውደቐክ ምኽንያት ዝርዝር ኣቢልክ ንገርኒ ኢላ ንብዓት ሓበሰትላ ንምሕረት ኣረጋይ ሽዑ ምሕረት ንብዓታ እናደረዘት ታሪኽ ህይወታ ብዝርዝር ነገረታ ዋይ ጉድ ስማዕ ዋይ ጉድ ስማዕ ዋይ ጉድ ስማዕ ዋይ ወደይ ጉድ ረኺብካ እሞ ብኡኸ ብህይወት ዶኣትዩስ ወላ ተሰዊኡ እዩ ሓተተት ማማ ብረኽቲ ኣይተሰውአን ኣሎ በለት ምሕረት ንብዓታ እናደረዘት እሞ ወላኑ ማኣትይዎስ ወዱ ምዃኑ ነገርክዮን ማለት ድዩ ወይ ነገርክዎን ከመይ ገይረ እሞ ክነግሮ ትናደይ ከመይ ገይረ ክነግሮ ኣይ ኢላ እንደገና በኽያ ጀመረት ምሕረት እዋ በቃበሊ ኣኽለኪ ትብከይ ኣቲ እንታይ ክትረኸቢ ኢኺ ዝኹሉ ምስጢር ዓቑርኪ እሞ ኸኣ ንእኽንዲ ዝዓመታት ጼርክዮ ትኸድቲ ነዛ ሓንሳብ ከይተቐስኒልክስ እሾኽ ተወጊእኪ እናተቐንዘኺ ትነብሪ ዝወግኣትካ እሾኽ ንሓንሳብ ተቐንዚኻ ነቒስካ ብምውፃእ ደርቢኻ እያ ምዕራፍ ዶ ዝሓይሽ ቃንዛ መንቀስቲ ፈሪሕካ እሾኽካ ተሰኪምካ እናተቐንዘኻ ምንባር ኣየኑ ይሓይሽስ ክመልስለይ በለታ ማማ ብረኽቲ ድምፂ ዓዋቢላ ወይ እሾኽካ ምንቃስባ ኣትናደይ ኣነስ ወለደይ ንዘንቲ ዕለት ከየዋርድ ኢለ እምበረ መጠን ፈሪሄ ኣብቲ ዓድና ነውሪ እምበር ኣብዚ ከተማ ድሓን እኳ እዩ እቲ ወረ ናብ ዓድና ምብፅሑ ስለ ዘይተርፎ ግን ፈሪሄ ኣይትፍረዳኒ ደይ ኣይትፍረዳኒ በለታ ምሕረት ነቲ ብኽልተ ማእዝን ዝዛረብ ዝነበረ ንብዓታ ብነጸላኣ ደጋጊማ እናደረዘት እሞ
ንእስኽን ስድራኽን ከይትፅረፍ ኢልክሲ ኣቦን ወድን ብዓብዩኻ ነብስኽ ተሳቒ ፀርፊ እንታይ ከይገብረኪ እቲ ሓኒቑ ከይቀትለኪ ዲኺ ፈሪሕኪ ሰብ ሓንሳብ እንተፀረፈክስ እንታይ ይቐርፀኪ በለታ ማማ ብርኽቲ ካብ ፅፍሪ እግራ ክሳብ ፀጉሪ ርእሳ ትኩር ኢላ እናጠመተት